ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብዚ ናይ ሰሙናዊ መደብና ሩቅያ ሸርዕያ ሎሚ እውን ከምኡ ሒዝናልኩም ቀሪብና ኣለና። ምሳና እውን ሸኽ ኣቡ ሓኒፋ ኣሎ። ኣሰላሙ ዓለይኩም ወራህመቱላሂ ወበረካቱ ሸኽ ኣቡ ሓኒፋ። ወዓለይኩም ሰላም ወራህመቱላሂ ተዓላ ወበረካቱ። ኣደምሶን ከምኡ ድማ እቶም ክቡራት ተኸታተልትና ልባዊ ሰላምታይ እንዳቕረብኩ፣ ያ መርሓበን ወኣህለን ወሳህለን ንብለኩም። ኣላህ ይሰልመክ ሸኽ ኣቡ ሓኒፋ፣ ባረከላሁ ፊክ። ኣቡ ሓኒፋ፣ እዚ ሕጂ ሒዝናዮ ዘለና ፍዕለን ምናልባት ካብቲ ዝሓለፈ ናይ ሩቅያ ፍልይ ዝበለ እንድዩ። ዳርጋ ሎም መዓልቲ ራብዓይ ክፋል ሒዝና ኣለና፣ ጉዳይ ፍልስጤንን ከምኡ እውን መወዳእታ ዓለምን ምልክታት መወዳእታ ዓለምን ዝብል ኢና ሒዝና ዘለና ማለት እዩ። ኣብ ዝሓለፈ ግዜ ከም ዝገለጽናዮ ኣቡ ሓኒፋ፣ እቲ ናይ ዝሓለፈ ግዜ ዝሃብካና ሰይድና ሙሳ ዓለይሂ ሰላም ከመይ ገይሩ ኣብቲ ናይ ሲና ዝነበረሉ ከባቢ ወይ ከዓ ንበዓል መዲና ከመይ ገይሩ ተንቀሳቒሶም እቶም ኣይሁዳውያን ኩሎም ማለት እዩ ምስኡ ዝነበሩ ናብቲ ቦታኦም ክኣትዉ ኣይከኣሉን። ኣብቲ 40 ሰና ኣላህ ስብሓነሁ ወተዓላ ኣይትኣትዉን ኢኹም ዝበሎም ናበይ ናበይ ይኸዱ ከም ዝነበሩ ነጊርካና። ከምኡ እውን እቶም ሰለስተ ቀባኢል ሕጂ ኣብ መዲና ታሪኾም ንፈልጦ ማለት እዩ፣ ኣብቲ ግዜ እቲ ዝመፁ ምዃኖም ነጊርካና ማለት እዩ። ሶ ብኢኮኖሚ ይኹን ብኻልእ ነገራት እውን ነቲ እንዳዓብለልዎ ዝኸዱን ወይ ከዓ ጥንክር ዝበለ ከም ዝነበሩን እዩ ካብቲ ዝሓለፈ ግዜ ዘገለጽካልና ማለት እዩ። ናይ ሎም መዓልቲ ንሪኦ ምናልባት ምስ ረሱል ሰለላሁ ዐለይሂ ወሰለም እዞም ሰለስተ ቀቢላታት እዚኦም ወይ እቶም ኣይሁዳውያን ንብሎም ኣብ መዲና ዝነበሩ ከመይ ነይሮም ምስ ረሱል ሰለላሁ ዐለይሂ ወሰለም፣ ምምጻእ ናይ ረሱል ሰለላሁ ዐለይሂ ወሰለም ብኸመይ ተቐቢሎሞ፣ ካብኡ ትሒዝና ከመይ ገይሮም ከ ይኸዱ ነይሮም ዝብል ምናልባት ኣብቲ ታሪክ ናቶም ኣቲና ክትገልጸልና እንሻ ኣላህ። ባረከላሁ ፊክ። ተፈደል። ኣልሓምዱሊላህ ወሰላቱ ወሰላሙ ዓላ ረሱሊላህ ወዓላ ኣሊሂ ወሳሕቢሂ። ጠብዓን እንድሕር ንድሕሪት ተመሊስና ርኢናዮ እቲ ኣካይዳ ናይ እቲ ታሪክ ሒዝናዮ ዘለና ሲ፣ እዛ ፍልስጢን እዚኣስ ያኒ ብፍጹም እቶም ይሁድ ከምዚ ናይ ታሪኻዊ ሰነድን ታሪኻዊ ዝኣመሰለ ያኒ ምርትዖስ ናቶም ከም ምዃና ዝያዳ ካብቶም ናይ ፍልስጤናውያን ከምቲ ንሳቶም ዝብልዎ ዘለዉ ኣብ ሚድያ ይኹን ኣብ ገለ ናትና ኢሎም እዚ ኩሉ ንሰብ ያኒ ከታልሉ ገለሲ ፍዕልን ኣብቲ ታሪክ እንድሕር ደኣ ተመሊስና ርኢናዮስ እዞም ሰባት እዚኣቶም ሲ ሓደ ታሪኻዊ ሰነድ ከም ዘይብሎም ኢና ንሕና ንርኢ ነርና ማለት እዩ። እቲ ኣካይዳ ናይቲ ታሪክ ሰይድና እብራሂም ዓለይሂ ሰላም ካብዛ ቦታ እዚ ኣይኮነን። እሱ ያኒ ተወለደሉ ናይ ኣቦታቱ ቦታ ዒራቅ እዩ። ግን ምስ ጻበብሉ ኣብቲ ዳዕዋ ናቱ ንሰይድና እብራሂም ዓለይሂ ሰላም ረብል ዓለሚን ስብሓነ ወተዓላ ናብ ፍልስጢን ወጅህዎ ማለት እዩ። ብኸምኡ እዩ ያኒ እንታይ ኢሎም ተጸዊዖም? ዓብራንይን። ለኣኑ ተሳገሩ ነቲ እንታይ ዝበሃል ሲ ነቲ ያኒ ኣብ መንጎ ዘን ክልተ ዓበይቲ ያኒ ሃገራት ዝነበረ እንታይ ኢና ንብሎ እዚ ጋሽ ወይ ድማ ናሃር ስለ ንዑ ተሳገርዎ። ብዓረበኛ ያኒ ዓበራ ንብሎ ማለት እዩ። ዕብራንይን ኢሎም ተጸዊዖም ማለት እዩ። ፈሰይድና እብራሂም ዓለይሂ ሰላም ኣብ መዲነት ኣልኸሊል ኣብ ፍልስጢን መጺኡ ክነብር እንከሎ ኣብኡ ያኒ ከሕልፎ እቲ ዝተረፈ ያኒ እዋን ናይ ህይወቱ። ጠይብ፣ እዛ ቦታ እዚኣ ሲ ዝተወለደላን ናይ ኣቦታቱን ገለ ስለ ዝኾነት ኣይኮነትን። ሰይድና እብራሂም ዓለይሂ ሰላም ጓና እዩ ኣብዚ ቦታ እዚ። ኣብዚ ቦታ እዚ ተወሊዶም እቶም ያኒ ክልተ ደቁ እስማዒል ዓለይሂ ሰላም ወያኒ እስሓቅ። እስሓቅ ንያዕቁብ ወሊዱ ማለት እዩ። ሰይድና ያዕቁብ ዓለይሂ ሰላም 12 ደቂ ነይሮሞ። ሓደ ካብኣቶም ዩስፍ ዓለይሂ ሰላም ተወሲዱ ኮለል ኢሉ ኣብ መስር በፂሑ፣ ድሕሪ 30ን ገለን ዓመት ድማ እቶም ስድራ ቤቱ ስዒቦሞ ካብ እዚ ቦታ እዚ ወፂኦም። እሳቶም ጓናታት እዮም ኣብዚ ቦታ እዚ። ናቶም ዝኣመሰለ እንታይ ዝበሃል ቦታ ኣይኮነን፣ ግን ደኣ ኸኒ ኣብዚ ስለ ያኒ ተወለዱ ኸላስ እንታይ ዝበሃል ያኒ ተቐመጥቲ ነይሮም ማለት እዩ። ካብዚ ቦታ እዚ ወፂኦም ጠይብ ንመስር ኣብቲ ዝነበሮ ሰይድና ዩሱፍ ዓለይሂ ሰላም ያኒ ምስ ሰዓብዎ ንተቕሪበን 430 ዓመት ዝኸውን ያኒ እቶም 12 ኣሕዋት ኣብ መስር ያኒ ተቐሚጦም፣ ያኒ እንታይ ዝበሃል ዘርኢ ኣፍርዮም ማለት እዩ። ደቆም፣ ደቂ ደቆም፣ ደቂ ደቆም ከምኡ እንዳበልካ ን430 ዓመት ዝኸውን ኣብ መስር ተቐሚጦም። እሳቶም እቲ ጠባያት ናቶም ብጣዕሚ ወይ ድማ ናይቶም እንታይ ዝበሃል ነው፣ እቶም ዘርኢ ናቶም ዘለዎ ገለመታት እቲ ጠባዮም ምስ ተባለሸወ፣ ምስ ረሓቑ ካብቲ ናይ ኣቦታቶም ዝነበረ እዚ ኩሉ ሕድርን ናይ ኣቦታቶም ዝነበረ ኣስተምህሮ፣ እዚ ኩሉ ቅኑዕ ዝኾነ ጠባያት ንሳቶም ምስ ኣበልዎ፣ ምስ ገደፍዎ፣ ናብ ካልእ ምስ ኣተዉ፣ ኣብቲ ከባቢ ንሳቶም ዝሰፍርዎ ዝነበሩ ብዙሕ ህውከት ያኒ ፈጢሮምሎም ማለት እዮም። ነቶም ያኒ ግብፃውያን ንበሎም፣ እቶም ኣብቲ ቦታ እቲ ዝነበሩ፣ ያኒ ዝነብሩ ዝነበሩ፣ ክሳብ ኣብ እዋን ናይ ፍርዖን፣ ፍርዖን በቃ ክቐትሎምን ክድምስሶምን ምስ መደበ፣ ክንደይ ያኒ የጋፍዖም ነይሩ ቅድሚኡ። ፈረብ ልዓለሚን ስብሓነ ወተዓላ ካብዚ ከውፅኦም ሰይድና ሙሳ ዓለይሂ ሰላም ሰዲድዎም ማለት እዩ። ሰይድና ሙሳ ዓለይሂ ሰላም ሒዝዎም ወፅእ ካብ መስር፣ ስግር ምስ በሉ ነቲ እንታይ ዝበሃል ነቲ ባሕሪ ረብ ልዓለሚን ስብሓነ ወተዓላ ዘይበሃል ያኒ ተኣምር ኣርእይዎም። ኣብ ቅድሚኦም እዚ ስዕቦም ዝነበረ ያኒ መራሒ ኣብቲ እዋን እቲ ክድምስሶም ንሱን ሰራዊቱን ረብ ልዓለሚን ስብሓነ ወተዓላ ኣጥሒልዎም ኣብቲ ባሕሪ እንዳረኣይዎ እንከለዉ፣ በቃ ነዛ ባሕሪ እዚኣ ሕጂ ተሳጊሮማ ኣብቲ ሕማቕ ጠባያት ናይ ቅድሚ ሕጂ ዝነበረ ያኒ ተመሊሶም። ረብ ልዓለሚን ስብሓነ ወተዓላ እምበኣርከስ ከናግፎምን ረብ ልዓለሚን ስብሓነ ወተዓላ ነቲ ናይ ቅድሚ ሕጂ ዝነበረ ዘንብታት ኩሉ ክድምስሰሎም ምእንታን ሓንቲ ቅድሚ ኩነት ወይ ድማ ሓንቲ ስነ ኩነት ገይሩ ረብ ልዓለሚን ስብሓነ ወተዓላ ሓንቲ ሸርጥ። እዚኣ ድማ ናብቲ ቅዱስ ዝኾነ ቦታ ትኣትዉ፣ ጠይብ፣ ሕጣ፣ ኣንታ ረብ ልዓለሚን ተውባ እንዳበልኩም፣ እድኹሉ ልባበ ቁሉ ሕጠተን ነግፊር ለኩም ኸጣያኩም። ረብ ልዓለሚን ስብሓነ ወተዓላ ኢልዎም ድንን ኢልኩም፣ ያኒ ትሕትና እንዳርኣኹም፣ ኢላሂ ያ ረብ غፍረልና ኢኻ እቲ ኩሉ ዘንብታት ናይ ቅድሚ ሕጂ ዝገበርናዮ እንዳበልኩም እትዎ ነዛ ቦታ እዚኣ፣ እዛ ቅድስቲ ዝኾነት ቦታ እዚኣ ንዓኻትኩም እያ ኢሉ ረብ ልዓለሚን ስብሓነ ወተዓላ ምስ ሓበሮም ኣብዮም። ንሰይድና ሙሳ ዓለይሂ ሰላም ላ ኣይንኣትዋን ኢና፣ ኣለዉ ናብኡ ቀውመን ያኒ እንታይ እዩ ዝበሃል ያኒ ጀባሪን ኣለዉ ኣብዚኣ፣ ያኒ ጥንካራት ዝኾኑ ብርቱዓት ዝኾኑ ሰባት ኣለዉ። ንሕና ምስኣቶም ክንዋጋእ ኣይኮንና ወላ እንታይ ዝበሃል ኣይኮንና። እንተ ደኣ እዛ ቦታ እዚኣ ንዓኻትኩም ትብለና ኣለኻ እንድሕር ኮይንካ፣ ጠይብ፣ እስኻን ረብኻን ኬድኩም ኣጻርይዋ ነዛ ቦታ እዚኣ፣ ቅተልዎም፣ ኣብልዎም፣ ድላይኩም ግበርዎም፣ በቃ ኣጽሪኹም ኣቢልኩም ንዓና ሃቡና፣ ንሕና ሰላም ሰለል እናበልና ኣቲና እዛ ቦታ እዚኣ ክንሰፍራ። ፈሕማቕ ዝኣመሰለ ጠባይ ኣብቲ ናይ መጀመርታ እዚ ገና ኣብ ካልእ ከይበጽሑ እንከሎ ሲ ኣብቲ ናይ መጀመርታ ሕጂ ረብ ልዓለሚን ስብሓነ ወተዓላ ኣድሒንዎም ካብ ጸላኢኦም። ወእዚ ዘይበሃል ዘንብታት ዝነበሮም ናይ ቅድሚ ሕጂ ረብ ልዓለሚን ስብሓነ ወተዓላ ካብኡ ከናግፎም፣ ጠይብ፣ በቃ ነዛ ቦታ እዚኣ እተዋ ኢልዎም ኣብዮም። ካብዚ ረብ ልዓለሚን ስብሓነ ወተዓላ ነዞም ሰባት እዚኣቶም እምበኣርከስ ክጠፍኡ፣ ጠይብ፣ ያኒ ኣቢሉ ማለት እዩ፣ ወሲኑ ረብ ልዓለሚን ስብሓነ ወተዓላ። ያኒ ረበና ስብሓነ ወተዓላ ከተበ ዓለይሁም ቲህ። በቃ እሳቶም ያኒ ኣይትኣትዋን፣ ዋ ኸላስ ኮለል በሉ። በቃ ኣብዚ ቦታ እዚ ዳርጋ 40 ዓመት ዝኸውን እዞም ሰባት እዚኣቶም ኮለል እንዳበሉ ምስ ሰይድና ሙሳ ዓለይሂ ሰላም። ጠብዓን እቲ መገዲ ያኒ ኣስዒቡ ናበይ ይወስዶም ማለት እዩ? ናብ ጀዚረት ልዓረብያ ወይ ኣረቢያን ፔኒንሱላ ንብላ ወይ ድማ እዛ ሽብህ ልጀዚራ ልዓረብያ እዚ ያኒ መዲና ገለ ናብኡ ገጾም ይውጅሁ ማለት እዩ። ንእግሪ መገዶም ጠብዓን ሰይድና ሙሳ ዓለይሂ ሰላም ነቢ እዩ። ፈክንደይ ካብቶም ናይ ቅድሚ ሕጂ ዝነበሩ ሰባት ያኒ ረብል ዓለሚን ስብሓን ወተዓላ መልእኽትታት ኣውሪድሎም ዝነበረ እሞኒ ያኒ ስብሓን ዘይተኸተልዎ ነቓፃት ሰባት ተጓኒፎምዎ ንሰይድና ሙሳ ዓለይሂ ሰላም። ፈናብ እስልምና ያኒ ፀዊዕዎም ኣብዮም ተዋጊእዎም ያኒ ሰይድና ሙሳ ዓለይሂ ሰላም። ኣብዚ እዋን እዚ ነዞም ዘብሎም ዝነበረ ዘሰንፎም ዝነበረ ሰይድና ሙሳ ዓለይሂ ሰላም ምስ ሰጎጎም ካብቲ ቦታ እቲ በቃ እንታይ ይገብር ነይሩ ሰይድና ሙሳ ዓለይሂ ሰላም? ያኒ ካብቶም በኑ እስራኤል ወይ ድማ ካብቶም የሁድ ምስኡ ዘለዉ ያኒ ዓለይሂ ሰላም፣ ጠይብ፣ ኣብዚ ቦታ እዚ ከም ሓለውቲ ከም ዋርድያታት ኣብዚ ቦታ እዚ ገድፍ ማለት እዩ። ከምኡ እንዳበለ እንዳቐፀለ፣ ጠይብ፣ በየን ሓሊፉ ሰይድና ያኒ ሙሳ። ሙሳ ዓለይሂ ሰላም ብዋዲ ያኒ ቲማ፣ ኸይበር፣ ያኒ ክሳብ መዲና በፂሖም። ዝከርካ እንድሕር ኮይኑ ሓታ ኣብቲ ያኒ ሕድርታት ዝገደፍሎም ሰይድና ሙሳ ዓለይሂ ሰላም እዛ ቦታ እዚኣ መዲና ምስ በፅሐ ኢልዎም እዛ ቦታ እዚኣ ሰፈር ወይ ድማ እቲ መጨረስታ ልኡኽ ያኒ ዝስደደላ ቦታ እያ፣ ዝስደደላ ዩሃጅር ኢለይሃ። ካብዛ ቦታ እዚኣ ኣይኮነን ግን ደኣ ኸኒ ካብ ካልእ ቦታ ክመፅእ እዩ። ያኒ እቲ መጨረስታ ልኡኽሲ ኣብዚኣ ክመፅእ እዩ፣ ኣብዚኣ ክሰፍር እዩ። ፈኣብዚኣ እዚ ቦታ እዚ ያኒ በቃ ኣጣጢሕኩም ሓዙሉ፣ ዕዉታት እዮም እቶም እቲ እዋን እቲ ዘርክብዎ ገለ እንዳበለ ሰይድና ያኒ ሙሳ ዓለይሂ ሰላም እንታይ ዝበሃል ገዲፉሎም ነይሩ ማለት እዩ። እቲ ሕድሪ ካብቲ ያኒ ንቡዋት ወይ ድማ ትንቢታት ሰይድና ሙሳ ዓለይሂ ሰላም ዝበሎ إن الله جاء من التيماء، طيب، والقديس من جبال فاران. طيب، إن الله جاء من تيماء. እቲ መልእኽቲ ናይ ረብል ዓለሚን ስብሓን ወተዓላ መፅእ እንከሎ ብተይማእ መፅእ። ተይማእ እዚኣ ሓንቲ ቦታ ኣብ መንጎ ያኒ መዲና ናብ እንታይ ዝበሃል ናብ ሻም ገፃ ዝቐረበት እንታይ ዝበሃል ያኒ ቦታ ማለት እያ። በዚ ክመፅእ እዩ። ጠይብ፣ እቲ ያኒ ናይ ረብል ዓለሚን ስብሓን ወተዓላ መልእኽቲ ከምኡ ድማ እቲ መጨረስታ ልኡኽ ድማ ክመፅእ እንከሎ፣ ጠይብ፣ ያኒ ወይ ድማ እቲ ዝህረሉ ቦታ እቲ ፈለማ ያኒ ስብሓንላህ ያኒ ቦታ ካብኡ ዝስደድ እቲ መጨረስታ ልኡኽ ናይ ረብል ዓለሚን ስብሓን ወተዓላ ድማ ፈራን፣ ፈራን ድማ እቲ ጎቦታት ናይ መካ ማለት እዩ። ፈእዚ ይብሎም ነይሩ ሰይድና ሙሳ ዓለይሂ ሰላም ነቶም ያኒ ኣብኡ ዝገደፎም ኣብ መዲና ዝገደፎም። ፈኣብዚ ቦታ እዚ ሰይድና ሙሳ ዓለይሂ ሰላም፣ ጠይብ፣ ካብቶም በኒ ያኒ ካብቶም የሁድ ንበሎም፣ ለኣኑ እቲ የሁድ ክንብል እንከለና ኣለዉ ናብዛ ሃይማኖት እዚ ዝኣተዉ ግን ካብቶም በኒ እስራኤል ኣይኮኑን። ተሃወዱ ካብቶም ዓረብ። ጠይብ፣ ከም በዓል በኒ ቀይኑቃዕ፣ ከም በዓል በኒ ነዲር፣ እዚኣተን እተን ዓበይቲ ቀባኢል ንሕና ክንዛረበለን ደሊና ዘለና ኣብዛ ናይ ሎማዓንቲ ፕሮግራም ናትና ብኢዝኒላህ ዓዘ ወጀል። እዚኣቶም እቶም ተጋጠምዎ ንሰይድና ሙሓመድ ሰለላሁ ዐለይሂ ወሰለም ምስ መፀ ድሕሪ እዚ ኩሉ ማለት እዩ። ፈኣብዚ ሰይድና ሙሳ ዓለይሂ ሰላም ዝገደፎም እዞም ሰባት እዚኣቶም እፅበዩ ነይሮም ነቲ መጨረስታ ያኒ ልኡኽ ክመፅእ እንድሕር ኮይኑ ድማ ኣብዚ ቦታ እዚ እዩ ዝመፅእ። ኣብ ፍልስጢን ኣይኮነን፣ ዋላ ቤት ልመቅደስ ኣይኮነን፣ ዋላ ኣብ ካልእ ኣይኮነን። እዚታት ያኒ ንዓቶም ንፁር ነይሩ፣ ንፁር እዩ ነይሩ ማለት እዩ። እቲ መጨረስታ ልኡኽ ዝመፅእ ኣብዛ ቦታ እዚኣ ኣብ መዲና። ሓታ ሰይድና ሙሓመድ ሰለላሁ ዐለይሂ ወሰለም ኣኮታቱ ደኣሎም ካብ መዲና፣ ያኒ በኑ ነጃር እምበረይ ኣቦኡ ካብ መካ ካብ ቁረይሽ ካብ ኮነ ሰይድና ሙሓመድ ሰለላሁ ዐለይሂ ወሰለም እታ ከተማ ተወለደላን ናይ ኣቦሓጎታቱ ያኒ ሰፈር መካ እያ። ግን ደኣ ኸኒ ካብኣ ተሰዲዱ መፅእ ናብ መዲና ማለት እዩ። ከምቲ ሰይድና ሙሳ ዓለይሂ ሰላም ዝበላ እዚኣ እታ ቦታ ዝስደደላ እቲ መጨረስታ ልኡኽ ናይ ረብል ዓለሚን ስብሓነሁ ወተዓላ። ፈቶም የሁድ ጠማዕ ነይርዎም። ጠይብ፣ ነይርዎም ከምዚ ትምኒት እሱስ ካብኣቶም ክኸውን ካብቶም በኒ እስራኤል፣ ለኣኑ እቶም ነቢያት መብዛሕቶም ረብል ዓለሚን ስብሓነ ወተዓላ ዝሰደዶም፣ ጠይብ፣ ካብ በኑ እስራኤል እዮም ነይሮም። ፈንሳቶም ዝነበሮም ያኒ ከምዚ ህርፋንን ገለንሲ፣ ጠይብ፣ ካብዚ ካባና ክኸውን እዩ። ብኸምኡ እዮም እታ መዲና ጠይብ ነይሮማ በጀካ ይሁድ ካልኦት ዝሰፍርዋ ነይሮም። ኣልኣውስ ወልኸዝረጅ ክልተ ዓበይቲ ቀባኢል ግደፎ ናይ ካልኦት ንኣሽቱ ንኣሽቱ ቀባኢል፣ ከምኡ ድማ እቶም የሁድ ድማ ብዙሓት ዳርጋ 40 ተፈላለየ ዓይነት ናይ እንታይ ዝበሃል ቀባኢል ነይሮሞም። ኣብ ውሽጢ ግን ሰለስተ ነይረን ዓበይቲ ቀባኢል። እዘን ሰለስተ እዚኣተን በኑ ቀይኑቃዕ ወበኑ ቁረይዳ ወበኑ ነዲር፣ እዚኣቶም ሰለስተ እዚኣቶም እቶም ዓበይቲ፣ እዚኣቶም ሰለስተ ዓበይቲ ቀባኢል እዚኣቶም ድማ እሕትካክ ወይ ብዙሕ ኩነታት ምስ ሰይድና ሙሓመድ ሰለላሁ ዐለይሂ ወሰለም ዘሕለፉ ነይሮም ማለት እዩ። እምበረይ ካልኦት ብዙሓት ነይሮም የሁድ ኣብዚ ቦታ እዚ። ሓታ ካብቶም ዓረብ እዚኦም የሁድ እዚኣቶም ምስ እንታይ ዝበሃል ናብዚ ቦታ እዚ ምስ ኣተዉ ኣብዚ ምስ ሰፈሩ፣ ጠይብ ደስ ዝበሎም ቃሕ ዝበሎም እቲ ዲን ናይቶም የሁድ፣ ጠይብ ቃሕ ኢልዎም። ለኣኑ እቲ ዲን ናይ የሁድ እቲ ዝቐረበ ዲን ናብ ወይ ድማ እቲ ሕግታት ናይ የሁድ ሲ ልክዕ እቲ ዝቐረበ ሕግታት ናብ እስልምና ስለ ዝኾነ ማለት ሲ ሙሉእ ብምሉኡ ኩሉ ሕግታት ዝሓዝ ዝኣመሰለ ከምዚ ሕጂ ኣብ እስልምና ሲ ናይ ኩሉ ነገር ኣለካ። እቲ ሕግታት ሲ ንኩሉ ህይወት ናይ ወዲ ሰብ ዘጠቓልልን ዝተናኸፍን ስለ ዝኾነ ማንም ነገር ኣብ ህይወትና ንዓና ዘድልየና ነገር ሲ ኣብ ቁርኣን ዶ ኣብ ሱና ናይ ረሱሉላሂ ሰለላሁ ዐለይሂ ወሰለም፣ ጠይብ ብዝርዝርን ብትንተና ዘይተገለጸ ነገር የለን። ኩሉ እቲ ንዓና ዘድልየና ኣብ ህይወትና ሕግታት ረብል ዓለሚን ስብሓነ ወተዓላ ዳይረክትሊ ኣብ ቁርኣን ኮይኑ ወይ ድማ ኣብቲ ሱና ናይ ረሱሉላሂ ሰለላሁ ዐለይሂ ወሰለም ሂቡና። ከምኡ ድማ እቶም ናይ የሁድ ድማ ሙሉእ ዝኣመሰለ ኣገባብ ናይ ነብራ ስለ ዝነበሮም ብዙሓት ዓረብ ደስ ኢልዎም ዝኣተዉ ናብ የሁድያ ኣለዉ ማለት እዩ። ፈሰይድና ሙሓመድ ሰለላሁ ዐለይሂ ወሰለም ከምቲ ትፈልጦ ኣደምሶን፣ ጠይብ ብረብል ዓለሚን ስብሓነ ወተዓላ ምስ ተሰደደ ኣብቲ ናይ መጨረስታ እዋን ናይ ኣብ መካ እንከሎ ሓደ ሓደ ነገራት ተጋጠሞ ነይሩ። መሎ ሕጂ እታ ኢስራእ ወሚዕራጅ ሰይድና ሙሓመድ ሰለላሁ ዐለይሂ ወሰለም ሲ ረብል ዓለሚን ስብሓነ ወተዓላ ጠይብ ብለይቲ ካብ መካ ናብ እንታይ ዝበሃል ናብ ቤት ልመቅደስ ኣው ኣልመስጅድ ኣልኣቅሳ፣ ጠይብ ረብል ዓለሚን ስብሓነ ወተዓላ ኣሳጊርዎ። ኣብኡ ነቶም ኣንብያ ብምሉኦም ረብል ዓለሚን ስብሓነ ወተዓላ ኣኪቡ ዓብይ ኣሰምብሊ፣ ዓብይ ኣኼባ፣ ዓብይ ከምዚ ናይ እንታይ ዝበሃል ከምዚ ናይ ጉባኤ ማለት እዩ። ኣብኡ ተረኺቦም ወሰይድና ሙሓመድ ሰለላሁ ዐለይሂ ወሰለም ኢማም ኮይኑ ኣስጊድዎም ኣብቲ መስጊድ እቲ። ካብኡ ድማ ረብል ዓለሚን ስብሓነ ወተዓላ ንሰይድና ሙሓመድ ሰለላሁ ዐለይሂ ወሰለም ናብ ሰማይ የዕሪግዎ። ሕጂ እታ ቂብላ ናይ ሰይድና ሙሓመድ ሰለላሁ ዐለይሂ ወሰለም ዝነበረት ኣብ ሰላቱ፣ ጠይብ ናብ እንታይ ዝበሃል ናብ መስጅድ ኣልኣቅሳ ናብኡ ገጹ። ፈናብ መዲና ምስ ተሳገሩ ድማ ከምኡ ኢሎም ሰግዱ ነይሮም። ሓታ እታ መስጅድ ልቅብለተይን ኢላ ትፅዋዕ እቲ መስጅድ ፈለማ ዝኣሰሶ ወይ ድማ ዝመስረቶ ረሱሉላሂ ሰለላሁ ዐለይሂ ወሰለም ናብ እቲ ቂብላ ናቱ ናብ እንታይ ዝበሃል ነይሩ? ናብ መስጅድ ኣልኣቅሳ፣ ቤት ልመቅደስ። ጠይብ እዚ ኣብ ቁባ ዘላ መስጊድ እታ ቀዳመይቲ ረሱሉላሂ ሰለላሁ ዐለይሂ ወሰለም ዝኣሰስዋ ናይ ክልተ ቂብላ ኣለዋ። ሓንቲ ናብ እቲ ናይ ቀደም ዝነበረ፣ ዳሕራይ ድማ እቲ ሓደሽ ረብል ዓለሚን ስብሓነ ወተዓላ ምስ ቀይሩ ናብ መካ ገጻ ትኸውን ማለት እዩ። ኦፖዚት ኮምፕሊትሊ፣ ሓንቲ ንሰሜን ክትከውን ከላ እቲ ሓንቲ እንታይ ዝበሃል ንደቡብ ትኸውን ኣላ ማለት እዩ። እዞም የሁድ እዚኣቶም ቻለንጅ ተሰሚዕዎም። ሰይድና ሙሓመድ ሰለላሁ ዐለይሂ ወሰለም ጠይብ ዝሂሩ እቲ ናይ መጨረስታ ልኡኽ እሳቶም ጽበይዎ ዝነበሩ ካብኣቶም ንክኸውን ተረኣይዎ። እቲ ምልክታት ናቱ ድማ ልክዕ ንሱ ሓሳዊ ክኾን ኣይክእልን እዩ። ለኣኑ እዚ ሲ በጀካ እሳቶም እቶም የሁድ በጀካ እቶም ዓበይቲ ዑለማ ናታቶም ዘለዉ እቶም ኣሕባር እሳቶም ተዘይኮኑ እዚ ምልክታት ናይቲ መጨረስታ ልኡኽ ዝመጽእ ዝፈልጥዎ እምበሪ ማንም ካብቶም እንታይ ዝበሃል ኣይኮነን። ካብቶም የሁድ ስቕ ኢልካ እንታይ ዝበሃል ኣይኮነን ዝፈልጦ እቲ ምልክታት ናቱ። ከምቲ ረብል ዓለሚን ስብሓነ ወተዓላ ዝበለና የዕሪፉነሁ ከማ የዕሪፉነ ኣብናኣሁም። ልክዕ ከምቲ ንደቆም ንሳቶም ጽቡቅ ገይሮም ዝፈልጥዎ ከምኡ ድማ እቲ መጨረስታ ልኡኽ ድማ ብምልክታቱ ውዝከረካ እንድሕር ኮይኑ ሰይድና ኣቡ ጣልብ ኣቦኡ ንዓሊ ረዲየላሁ ተዓላ ዓንሁ ንሰይድና ሙሓመድ ሰለላሁ ዐለይሂ ወሰለም ንእሽተይ ቆልዓ ሒዝዎ ናብ እንታይ ዝበሃል ንግዲ ናብ ሻም እንዳኸደ እንከሎ መገዲ ሓደ ካብቶም የሁድ ኣሕባር ናይቶም የሁድ ተራኺብዎ ኢልዎ መን እዩ እዚ ቆልዓ እዚ ኢልዎ ወዲ ሓወይ ኢልዎ ወዲ ሓውኻ ጠይብ እዚ ቆልዓ እዚ ዓብዪ ነገር እንታይ እዩ ዝበሃል ዝፅበዮ ነገር ኣለዎ። ተፍቅደለይ ዲኻ ኣብ መንጎ ክልተ መንኮቡ ክሪኦ? እወ ኢልዎ። ኸላስ መፂኡ ቅላዕ ኣቢሉ ተረኣየ ድማ እታ ኻትም ናይ ንቡዋ ፈኢልዎ ሒዝካዮ ትምለስ። እዚ ቆልዓ እዚ ራእዮ እሱ ማዕዶ እኮ ይርእይዎ፣ ርእይዎ ከይዱ እንከሎ ኣካይድኡ፣ ኮፍ ኣባህልኡ፣ ጠባዩ ልክዕ 100 ካብ 100 ልክዕ ከምታ እንታይ ዝበሃል ተቢላ ዘላ፣ ተገሊፃ ዘላ ኣብ መፃሕፍቶም። ብማዕዶ ዝረኣዮ ከምዚ ገይሩ ዝገጠሞ ሲ ያኒ ምስኣቶም ክነብር እንከሎ ደኣ ከመይ ገይሮም ምስኣቶም ዘይፈልጥዎ? ኢልዎ ሒዝካ ትምለስ። እዚ ቆልዓ እዚ ዓብዪ ዓብዪ ጉዳይ ዝፅበዮ ነገር ኣለዎ ምስ ዓበየ። ፈኢልዎ እንተ ደኣ ሒዝካዮ ንስኻ ቀፂልካ ናብ ሻም፣ ጠይብ፣ እሞ እቶም የሁድ ኣብኡ ዘለዉ እንድሕር ደኣ ሪኦሞ ክቐትልዎ እዮም ነዚ ቆልዓ እዚ። ንምንታይ? ለኣኑ እሱ እዩ፣ እዚ እቲ እንታይ ዝበሃል ዝፅበይዎ ዘለዎ። ካብኣቶም ብዘይምዃኑ፣ ካብቶም ዓረብ ብምዃኑ ድማ እዚኣ እንታይ እያ ንዓኣቶም ማለት እያ። ኸላስ ፈሸል፣ እዚ ኩሉ ዝፅበይዎ ዘሎ ኣቢሉ ማለት እዩ። ያኒ ፈሪሱ ማለት እዩ። ወይ ድማ ተባላሽዩሎም ኣሎ ማለት እዩ። ብኸምኡ ኢሎሞ ሒዝካ ትምለስ። እዚ ገና ንእሽተይ ቆልዓ እንከሎ ሰይድና ሙሓመድ ሰለላሁ ዐለይሂ ወሰለም ምስ ዓበየ፣ ምስ ዘሃረ፣ ረሱል፣ ያኒ ልኡኽ ናይ ረብል ዓለሚን ስብሓነ ወተዓላ ኮይኑ ምስ ተሰደደ ድማ እዚኣ ኸላስ ካብ ሕጂ ንዮሲ እሳቶም ሓንቲ ነገር ዝገብርዎ የለን ማለት እዩ። ፈንሳቶም እዚኢታት ዝኣመሰለ ቻለንጅ ዝስምዖም ነይሩ። ጠይብ፣ ምስ መፀ ሰይድና ሙሓመድ ሰለላሁ ዐለይሂ ወሰለም ናብ መዲና፣ እዞም ሰለስተ ዓበይቲ ቀባኢል እዚኣቶም፣ በኒ ቀይኑቃዕ፣ በኒ ቁረይዳ ወበኒ ነዲር፣ እዚኣቶም ነዚ ቦታ እዚ ያኒ በቃ እሳቶም እዮም ነይሮም እቶም ወነንቲ፣ እሳቶም ነይሮም ዝቆፃፀርዎ። ንስኻ ትፈልጥ ኢኻ፣ ኣብ ዝኾነ ከተማ፣ ጠይብ፣ እቲ ቀንዲ ኣድላይ ዝኣመሰለ ያኒ መሰረት ናይዛ ከተማ እዚኣ እቲ ኢኮኖሚ ናታ እዩ። ጠይብ፣ ወንሳቶም ነዚ ኢኮኖሚ ናይዛ መዲና ኢላ ትፅዋዕ ዘላ ከተማ ንሳቶም ስለ ዝቋፀፀርዎ፣ ዝኾነ ሰብ መፂኡ ያኒ ዝቃፀፆም ወይ ገለመታት ያኒ ብቐሊል ኣይርእይዎን እዮም። ፈእቱ ምስ በሉ ሰይድና ሙሓመድ ሰለላሁ ዐለይሂ ወሰለም ዝከረካ እንድሕር ኮይኑ፣ ረብል ዓለሚን ስብሓነ ወተዓላ ሱረት ልሙጠፊፊን፣ ካብቲ እቶም ሙፈሲሪን ኩሉ ግዜ ዝብልዋ፣ ወይሉን ልልሙጠፊፊን ኣለዚነ የክታሉነ ዐለ ናሲ፣ እዚኣ ሱረት ልሙጠፊፊን እዚኣ ብናይ ኢኮኖሚ፣ እወኒ፣ እዚኣ ብናይ ኢኮኖሚ እያ ትዛረብ። ክሸይጥ እንከሎ ሓደ ሰብ ሪኻ ኣለኻ፣ ኣጉዲሉ፣ ቀሺሹ፣ ገለመታት ጎደሎ ይሸይጥ። ክገዝእ እንከሎ ግን፣ ጠይብ፣ ወኢዛ እክታሉ ዐለ ናሲ ኢዛ ሁም የስተውፉን፣ ያኒ ኸላስ የስተውፊ። እቲ ክገዝእ እንከሎ፣ ላ፣ ወስኽ፣ እንታይ ደኣልካ ኣጉዲልካ ያላ፣ ላ፣ እታ ሚዛን ኣወስኸላ፣ ቆርብትለ፣ ንዓባ በጃኻ፣ ገለመታት እንዳበለ ንሱ፣ ያኒ ካብቲ፣ ያኒ ዝግብኦ ንላዕሊ ይገዝእ ማለት እዩ። ክሸይጥ ከሎ ድማኒ፣ ጠይብ፣ ኣታሊሉ ገለመታት ምሻለካ፣ እዞም ቀጠፍቲ ገለመታት ትብሎም ንኣሽቱ ነገራት፣ ንኣሽቱ፣ ያኒ ብዓይኒ ዝረኣይካ ኣይኮነሲ ንኣሽቱ፣ ግን ደኣ ኸኒ ንነዊሕ፣ እንታይ እዩ ዝበሃል፣ ዓቢ፣ ያኒ እንታይ እዩ ዝበሃል፣ ያኒ ጠንቂ ዘለዎ ወይ ድማ ጉድኣት ዘለዎ ክኾን ኣለዎ ኣብቲ መሸጣ ናቱ። እዚኣቶም ሰባት እዚኣቶም ከምዚ ነይሩ እቲ እንታይ እዩ ዝበሃል ናቶም፣ እቲ ጠባያት ናቶም። ፈረብል ዓለሚን ስብሓነ ወተዓላ ኣቐድም ኣቢሉ ንሰይድና ሙሓመድ ሰለላሁ ዐለይሂ ወሰለም እዚታት ኣዝሂሩሉ ኣርእይዎ ነይሩ ማለት እዩ። እቱ ምስ በለ ናብ መዲና እዚ እታ ቀዳመይቲ ነገር ክገብራ ዝግብኦ ሰይድና ሙሓመድ ሰለላሁ ዐለይሂ ወሰለም እንታይ ከም ምዃና። እቱ ምስ በለ እቶም በኒ ቁረይዳ ነዚ ሹቕ እዚ ብምሉኡ ወእዞም ሰለስተ ቀባኢል እዚኣቶም በኒ ቀይኑቃዕ፣ ጠይብ፣ ዝኾነ ነገር ብዛዕባ ናይ ወርቂ፣ ወዲ ወርቂ፣ እዚ ስያቓ ገለመታት ንብሎ፣ እሳቶም እንታይ ዝበሃል ነይሮም? እዚ ናይ ብሩር ወርቂ ገለመታት፣ ሽልማታት ናይ ደቂ ኣንስትዮ ገለመታት እሳቶም ተቋፃፀርቱ ነይሮም ማለት እዮም። ከምኡ ድማ እቶም በኒ ነዲር ንብሎም ድማ ብናይ ሕርሻ፣ እዚ ከብቲ፣ እዚ እንስሳታት ገለመታት፣ በቃ ንሳቶም። እቲ ሹቕሲ፣ እዚ ናይ ሹቕ ናይ እንታይ ዝበሃል ዘለካ፣ እዚ ናይ ሕርሻ። ናይ ሕርሻ፣ ውፅኢት ሕርሻ ዘሎ። ንሳቶም ውፅኢት ናይ ሕርሻ ንሳቶም ቋፅሮ ነይሮም። እቶም፣ ያኒ፣ እንታይ ዝበሃል ድማኒ፣ በኒ ቁረይዛ ድማኒ፣ እዚኣቶም ኩሉ ናይ እንታይ ዝበሃል ዘሎ፣ እዞም እሳቶም ነይሮም፣ እቶም ፈለኛሞ፣ እሳቶም ነይሮም፣ እዚ ናይ ሒዳዳ ንብሎ፣ ያኒ ሓፂን፣ ወዲ ሓፂን ገለመታት ገለ፣ ኣብኡ እንከለዉ ድማኒ፣ እቲ መሳርያታት ገለመታት ድማኒ እሳቶም ነይሮም። ፍንታይ ደኣ ተሪፉ? እዚኣቶም ነዚ ሹቕ እዚ ሓደ ሰብ ክኣቱ ናብቲ ሹቕ ኣየፍቅዱ፣ ወላ ብደገ መፂኡ ሓደ ሰብ፣ ያኒ ስምዓት ሹቕ ክሸይጥን ከብልን ኣየፍቅዱን እዮም ነይሮም ብፍፁም። ፈብዚ ተወፂዑ እቲ ህዝቢ። ፈሓድ መን እዮም? እቶም በጀካ እቶም የሁድ ተዘይኮኑ እምበሪ ኣብቲ ቦታ እቲ ዝሰፍሩ ዝነበሩ እዞም ከምቲ ዝበልና ኣልኣውስ ወልኸዝረጅ ካልኦት እዞም ኩለን ንኣሽቱ ቀባኢል ገለመታት ዝነበረ እዚኣቶም ኩላቶም ተወፂዖም ነይሮም። ፈሰይድና ሙሓመድ ሰለላሁ ዐለይሂ ወሰለም መተንፈሲ ኮይኖም እቱ ምስ በለ ሰይድና ሙሓመድ ሰለላሁ ዐለይሂ ወሰለም ሓድሽ ሹቕ፣ ሓድሽ ሹቕ ሪሃላ ዓቢ ኩሉ ያኒ ክሸይጥ ዘደሊን ያኒ ኩሎም እቶም ነገርቲ ያኒ እንታይ ዝበሃል ከም ናፃ ኮይኖም ኣብዚ እንታይ ዝበሃል ክዘብሉ ሰይድና ሙሓመድ ሰለላሁ ዐለይሂ ወሰለም መስሪቱ። ኣብዚ ሕጂ ንዓኣቶም እንታይ ኮይኖም ማለት እዩ? ቻለንጅ ኮይንዎም። ቅድም ቀዳድም ካብኣቶም ዘይምዃኑ፣ ካልኣይ ድማ እቲ ብናይ ሃይማኖት እንታይ ዝበሃል ምስሕሓብ ገለመታት ኦልሬዲ ተፈጢሩ ነይሩ። ሰይድና ሙሓመድ ሰለላሁ ዐለይሂ ወሰለም እታ ቂብላ ናቱ ተቐይራ፣ ጠይብ፣ ናብ ቤት እንታይ ዝበሃል ናብ መስጅድ ኣቅሳ ገለ ዝሰግድ ዝነበረ ወይ ድማ ናብ ቤት መቅደስ ገለ ዝሰግድ ዝነበረ፣ ጠይብ፣ ናብ መካ ገይርዎ። እዚ ሓድሽ ሃይማኖት እዚ በቃ ንዓና በቃ ከስተናእስን ንዓና ክንዕቕን እንታይ ዝበሃል ኣቢሉ ዘሎ። ፈብዚ እዚ ፅልእን እንታይ ዝበሃል እዚ ኦልሬዲ ጀሚሩ ነይሩ ማለት እዩ። ፈሰይድና ሙሓመድ ሰለላሁ ዐለይሂ ወሰለም ኣብቲ ፈለማ ጠብዓን ብዙሕ እንታይ ዝበሃል ግርጭት ከምቲ ንስኻ ትፈልጦ እዞም ሰባት እዚኣቶም ንሓንሳብ ምስ ፀላእቱ በቃ ተሰማሚዖም ቁረይሽ ብደገ ክትመፅእ እንከላ ከምቲ ነቶም በኒ ነዲር ዝገበርዎ። በኒ ነዲር እንታይ ገይሮም ምስ ቁረይሽ ኣብታ ናይ መውቅዐት ልኸንደቅ ትበሃል፣ ያኒ እዚኣቶም ብደገ መፂኦም ፈሰይድና ሙሓመድ ሰለላሁ ዐለይሂ ወሰለም ያኒ ንዓቶም ክብሎም ክፃረሮም ኣይክእልን ወላ ክቃወሞም ኣይክእልን። ክንዲ ዘይበሃል ወተሃደራት ሒዞም መፁ ኣለዉ ቁረይሽ። ፈሰይድና ሙሓመድ ሰለላሁ ዐለይሂ ወሰለም እታ ሓንቲ መደብ ዝመደብዋ ከምቲ ሰልማን ኣልፋርሲ ዝሓበሮ ንሰይድና ሙሓመድ ሰለላሁ ዐለይሂ ወሰለም በቃ ጉድጓድ እሞ ንኩዓት፣ ጉድጓድ ኩዒትና ያኒ ነዛ መዲና እዚኣ ነካብባ። ነዚ ጉድጓድ እዚ ክሰፍሩ ከብሉ ኣይክእሉን እዮም። ያኒ ክሰግሩ ኣይክእሉን እዮም፣ ክሰግሩ ኣይክእሉን እዮም። ብኸምኡ ንሕና እታ ሓንቲ መከላኸሊት ዘላትና እዚኣ እያ። ሕጂ በቃ እንታይ ኮነ ኣሎ ማለት እዩ? እቲ ፀላኢ ብደገ ኣሎ። ጠይብ፣ እቶም ተቃወምቲ ድማ ብውሽጢ። እቶም በኒ ቁረይዳ እዞም በኒ ነዲር ኣብ ውሽጢ እዮም ዘለዉ። ንሳቶም ብደገ ተሰማሚዖም ምስቶም ፀላእቲ ምስ ቁረይሽ። ጠይብ፣ ደሓን ንሕና ዝኾነ ኮይኑ ሲ ንሕና መገዲ ክንከፍተልኩም ገለ ኢሎም በቃ ምሳቶም ስምምዕ ምስ ኣካየዱ ሰይድና ሙሓመድ ሰለላሁ ዐለይሂ ወሰለም እዚ ኣሕሪቓቶም ብዛዕባ ናይዞም ሰባት እዚኣቶም። ጠይብ፣ ንሕና ኣብ ውሽጢ እቲና ምሳና ከም እንታይ ዝበ ከም ያኒ መሳፈርትና ገለ እዚ ኩሉ ብደገ ዝመፅእ ዘሎ ያኒ ሓደጋስ ንኩላትና እዩ ዝጎድኣና እንዳበልና እንዳሓስብና እንከለና ሓታ ብሰላማ ናትኩምን ጠይብ ብኣማን ናትኩም ሲ ከምዚ ጌርኩም ንስኻትኩም ምስ እንታይ ዝበል ክትሰማምዑ ምስ ወፃእቲ ወይ ድማ ምስቶም ፀላእቲ ብደገ ዝመፁ ዘሎ ፈዚኣ ፅልኢ ኣሕዲራ ማለት እዩ። ያኒ ኣብ መንጎ እዞም ክልተ ግሩፕ እዚኣቶም በኑ ቀይኑቃዕ ከምኡ ንሰይድና ሙሓመድ ሰለላሁ ዐለይሂ ወሰለም ክቐትልዎ እንታይ እዮም ዘይፈተኑ? ንሓንሳብ ኣብ መግቢ ስሚ ገይሮም ያኒ ኣብሊዖሞ፣ ንሓንሳብ ስሒቦም ኣብ ታሕተ ኣብ ሓደ ያኒ ትሕቲ ሓደ ገዛ ብላዕሊ ዓቢ ደንጎላ ክስንደው እሞኒ ክጭፍልቖን ሰይድና ሙሓመድ ሰለላሁ ዐለይሂ ወሰለም እዚታት ዝኣመሰለ ዘይገበርዎ ነገር የለን። ፈዚኢታት ተጠራቒሙ ሰይድና ሙሓመድ ሰለላሁ ዐለይሂ ወሰለም ነዞም ሰባት እዚኣቶም ኣውፅእዎም ካብ መዲና ማለት እዩ። ከምኡ ድማ እቶም በኒ ቀይኑቃዕ ከምኡ እዚኣተን ሰለስተ ቀባኢል እዚኣተን ሰይድና ሙሓመድ ሰለላሁ ዐለይሂ ወሰለም ካብ መዲና ኣባሪርዎም። ጠብዓን ካብኡ ወፂኦም ናበይ ከይዶም ማለት እዩ? ኸይበር ትበሃል። ዝከርካ እንድሕር ኮይኑ ኩሉ ግዜ ኣብ ታሪክ እቶም እንታይ ዝበሃል እቶም የሁድ እንታይ ይብሉ ማለት እዮም? ኸይበር እኮ ይረሳዕናያ ንሕና። ለኣኑ ወፂኦም ካብ መዲና እዞም ሰባት እዚኣቶም ጠይብ ናበይ ከይዶም ማለት እዩ? ናብ ኸይበር ትበሃል፣ ያኒ ከም ዝሩባ ዓቢ እንታይ ዝበሃል ገለሲ ኣብኡ በቃ ወፃ ካብ መዲና። ፈሰይድና ሙሓመድ ሰለላሁ ዐለይሂ ወሰለም እንታይ ኢሎም ነይሮም? ኢሎም እንተ ደኣ ረብል ዓለሚን ስብሓነ ወተዓላ ዕድመ ኣንዊሕዎ ክሳብ ዝመፅእ ዘሎ ዓመት ገለሲ፣ ጠይብ፣ እንተ ደኣ ረብል ዓለሚን ስብሓነ ወተዓላ ፅኒሑንስ ካብዛ ጀዚረት ልዓረብ ትበሃል እዚኣሲ፣ ጠይብ፣ ሓደ የሁዳ ከይገደፍኩ ከውፅኦም ኣለኒ ካብዚ ቦታ እዚ። ንምንታይ? በጀካ ንሳቶም እቲ ናይ ቅድሚ ሕጂ ያኒ ጠባየት እንድሕር ደኣ ርኢናዮ ኣብዘን 430 ዓመት ዝኾና ኣብ መስር ዝሰፍሩ ነይሮም ምስቶም ሰባት ገለመታት እንዳበልና እንከለና ሲ ንሳቶም እቲ ክፍኣት ናታቶም ሲ ኣብኡ እሱ እዩ ብፅሕዎም ነይሩ። ማዕረ እንታይ ዝበሃል ፍርዖን ተዘይቀተልክዎም፣ ዳሕራይ ሕልሚ ርኢ፣ ሓደ ካብኣቶም እዩ ንዓኻ ዘበለካ እቲ ሱልጣን ናትካ ዘፍርሶ ገለመታት ኻላስ መዲቡ ንሱ እቶም ኣሰብኡት እቶም ኣቆልዑት ኣወዳት ኩላቶም ክቐትሎም እየ ኣንስቶም ደኣሊ ዝገድፍ ኢሉ ክምድብ እንከሎሲ ብምንታይ እንድሕር ደኣ ኢልና ንሕና ንሳቶም ካብቲ ሕማቕ ነገራት ዝገብርዎ ዝነበሩ ሲ ምስ ፀላእቶም ናይዞም ሰባት እዚኣቶም ኣስፍሮሞም ዘለዉ ኣብቲ ዓዶም፣ ያኒ ስብሓንላህ፣ ያኒ ብሰላም ያኒ ኣቐሚጦሞም ዘለዉ ሲ ምስ ፀላእቶም ብደገ ዝመፁ የብሉ ነይሮም ማለት እዩ። ተሓባበሩ ነይሮም እዞም የሁድ። ከምኡ ድማኒ እዚ ዝኣመሰለ ጠባይ ስለ ዘለዎም እቶም ሰብ መዲና ብሰላም ኣይክነብሩን እዮም እንተ ደኣ እዞም ሰባት እዚኣቶም ኣብዚ ከባቢ ዘለዉ። ፈብኸምኡ ሰይድና ሙሓመድ ሰለላሁ ዐለይሂ ወሰለም ካብቲ መዲብዎ ዝነበረ እንተ ደኣ ረብል ዓለሚን ስብሓነ ወተዓላ ዕድሚኡ ኣንዊሕዎ ሲ ነዞም ሰባት እዚኣቶም ካብዚ ቦታ እዚ ከባርሮም። ሰይድና ሙሓመድ ሰለላሁ ዐለይሂ ወሰለም ዳርጋ 632 በቲ ናይ ታሪክ ሒዝና ዘለና ማለት እዩ፣ በቲ ናይ ፍረንጂ። ጠይብ፣ 632 ይኸውን ዓመት ምህረት ሞይቶም። ጠይብ፣ 634 ሰይድና ኣቡበክር ረዲየላሁ ተዓላ ዓንሁ ድሕሪ ብ2 ዓመት ዝኸውን ድሕሪ ሰይድና ሙሓመድ ሰለላሁ ዐለይሂ ወሰለም፣ ጠብዓ ን2 ዓመት ዝኸውን ነቶም እስላም መርሖም ነይሩ ሰይድና ኣቡበክር ረዲየላሁ ተዓላ ዓንሁ። ጠይብ፣ ኣብዚ ነዞም እንታይ ዝበሃል እዚኣቶም ኣብቲ ከባቢ ኣብኡ ዘለዉ ኣብኡ ኮይኖም ሰፍሩ ነይሮም። ፈሰይድና ዑመር ብን ኸጣብ ረዲየላሁ ተዓላ ዓንሁ 300 ተቅሪበን 36 ንኸውን ካብቲ እንታይ ካብቲ ከባቢ እቲ ኣውፅእዎም። ኸላስ ወፂኦም እዞም የሁድ። የሁድ ዝበሃል ኣብዛ ጀዚረት ልዓረብ እዚኣ ኣቢሎም ማለት እዩ። 636 ንፈለማ ግዜ ኣስላም ናብ ቤት መቅድስ ኣትዮም፣ ጠይብ፣ ነዛ ቦታ እዚኣ ኣስተሊሞማ። ጠይብ፣ ቅድሚ ሕጂ መን እዮም ነይሮም ኣብዚ ቦታ እዚ? እቶም ሮማን፣ እቶም ሮማን ይብልዋ ነይሮም፣ ሰፍርዋ ነይሮም። ዳሕራይ ዝከረካ እንድሕር ኮይኑ ሓደ ካብቲ ነገራት ነቶም የሁድ ዘጽልኦም ብዛዕባ ናይ ረሱሉላሂ ሰለላሁ ዐለይሂ ወሰለም ነጥቢ ዘይዘከርና እንድሕር ኣላ ኮይና፣ ዝከረካ እንድሕር ኮይኑ ኣብ መካ እንከሎ ሰይድና ሙሓመድ ሰለላሁ ዐለይሂ ወሰለም እቶም ፐርዥያ፣ እቶም ፉርስ ንእንታይ ነዛ ቦታ እዚኣ ወሪሮማ። ጠይብ፣ እንታይ ዝበሃል ንቁድስ። ቁድስ። ነቶም ሮማን ኣብኡ ዘለዉ ኣውፂኦሞም፣ ከምኡ ድማ ነቶም ክስታን እቶም ክስታን ዓረብ ኣብ ቤት ልመቅድስ ዝነበሩ መን ይሕግዞም ኣብዚ? ጠይብ፣ እቶም የሁድ ምስቶም ፐርዥያን ኮይኖም ሕኒኦም ክፈድዩ ካብቶም ሮማን ዘውፅዎም ካብዚ ቦታ እዚ፣ ከምኡ ድማ እቶም ክስታን ዓረብ፣ ጠይብ፣ ኣብዚ ቦታ ዝነበሩ፣ ከምኡ እቶም እንታይ ዝበሃል ምስ እቶም የሁድ ኣትዮም ምስቶም ፐርዥያን እንታይ ዝበሃል ነዛ ቁድስ እዚኣ ሒዞማ ማለት እዩ። ድሕሪ 3 ዓመት ክኸውን እቶም ፐርዥያን ሰጒጎሞ ኣውፂኦሞም እንታይ ዝበሃል ነዞም እንታይ ዝበሃል ነዞም የሁድ። ኸላስ ኣይተረፉን ኣብቲ ቦታ እቲ። መዓኑ ክንደይ ተሃንጢዮም፣ ክንደይ ኣቢሎም፣ ለካሲ ተፀጊዖም ምስቶም ፉርስ ወላ ክምለሱ ናብዛ ቦታ እዚኣ። ግን ድሕሪ 3 ዓመት እቲ እከይ ዝኾነ ጠባይት ምስ ረኣይዎም እቶም ፐርዥያን ኣውፂኦሞ ማለት እዩ። እዚ እዩ ረብል ዓለሚን ስብሓነ ወተዓላ ኣብ ሱረት ሩም ዝጠቐሰልና ክብለና እንከሎ ረብል ዓለሚን ስብሓነ ወተዓላ ኣሊፍ ላም ሚም غلبت الروم وهم من بعد غلبهم سيغلبون في بضع سنين ويومئذ يفرح المؤمنون። እቶም ሮማን ክምለሱ እዮም፣ ክስዕርዎም እዮም ነዞም እንታይ ዝበሃል ነዞም ፐርዥያን ይብለና ረብል ዓለሚን ስብሓነ ወተዓላ ነቶም ፈሪሳውያን። ፈኣብ ቁሩብ ትለይ ዝኾና እዋናት፣ ቁሩብ ትለይ ክትብል ከለካ ካብ 3 ዓመት፣ في بضع سنين፣ ካብ 3 ዓመት ክሳብ 9 ዓመት ማለት እዩ። ዳርጋ ኣብ 10 ዓመት ገለ ኸውን ነዞም እንታይ ዝበሃል እዚኦም ተመሊሶም እቶም ሮማን፣ ጠይብ፣ ነቶም እንታይ ዝበሃል ኣውፂኦሞም፣ ነቶም ፈሪሳውያን ኣውፂኦሞም። ሽዑ ፍዕለን ተሓጒሶም እቶም ሙእሚን ኣብኦም ነይሮም ክሕጎሱ እንከለዉ እዚ ኩሉ ሰይድና ሙሓመድ ሰለላሁ ዐለይሂ ወሰለም ኦልሬዲ ኣብ መዲና ኣትዮም ነይሮም ኣብዚ እዋን እዚ። ጠይብ፣ እዚ ኩሉ ታሕጓስ፣ እዚ ኩሉ እንታይ ዝበሃል፣ እዚ ዓብዪ ወረ እዩ፣ ዓብዪ ዜና እዩ እንታይ ዝበሃል ዝካየድ ዝነበረ። እቶም ፈሪሳውያን ሲ ተሳዒሮም ወፂኦም፣ እቶም ሮማን ዓዶም መሊሶማ። ጠይብ፣ ንምንታይ? ለኣኑ ንዓና እቶም ክስታን ይቐርቡና ካብ እዞም ፈሪሳውያን ወይ ድማ ጣዖት ገለመታት ዘምልኹ ሰባት ሲ፣ ጠይብ፣ እቶም ክስታን ንዓና ቀርቡና። ንምንታይ? ለኣኑ መጨረስትኡ እዚ ሃይማኖት እዚ ሒዞሞ ዘሎ ኣብ ሓደ እዋን እኮ ካብ ሰማይ ዝወረደ ሃይማኖት ስለ ዝነበረ፣ ጠይብ፣ እሳቶም ይቐርቡና ካብቶም ካልኦት ናይ ወዲ ሰብ ዝመኣዞ ገለ ሃይማኖት ዝኽተሉ ሲ፣ እቶም ጣዖታውያን ንብሎም። ፈዞም እንታይ ዝበሃል እዞም የሁዳውያን ኣብዚ ኦልሬዲ ሓደ ካብቲ ነገራት ኣሕሪቕዎም ዝነበረ ማለት እዩ። ትርዲእካ ኣሎ? ምስ ተመለሱ እቶም እንታይ ዝበሃል እቶም ሮማን ንፈለማ ግዜ እቶም ኣስላም ኣብ ግዜ ሰይድና ዑመር ብን ኸጣብ ረዲየላሁ ተዓላ ዓንሁ ናብ እንታይ ዝበሃል ኣትዉ ኣለዉ ማለት እዩ፣ ናብ ቤት ልመቅደስ። ናብ ቤት ልመቅደስ። 636 ኣብዚኣ እንድሕር ደኣ ጠጠው ክንብል እንድሕር ኮይና ማለት እዩ፣ እታ ዝከራ። ጠይብ። ኣኺላ ኣላ እታ ሰዓት፣ ኢንሻኣላህ። ብኢዝኒላህ ዓዘ ወጀል ክብል እንከሎ ሰይድና ዑመር ብን ኸጣብ ረዲየላሁ ተዓላ ዓንሁ ኣብዛ እዋን እዚኣ ኢሉ እታ ዝውትርቲ ዝኣመሰለት ቃል ክብል እንከሎ፣ نحن قوم أعزنا الله بالإسلام። ንሕና እኮ ያኒ ስብሓንላህ ትሑታት ዝኣመሰልና ድኹማት ዝኣመሰልና ህዝቢ ኢና ነርና። ግን ረብል ዓለሚን ስብሓን ወተዓላ ብእስልምና ንዓና ኣኽቢሩና። እንተ ደኣ ክብረት ንእስልምና ገዲፍና ኣብ ካልእ ክንረክብ ኢልና እንድሕር ደኣ ያኒ ሃሰስ ኢልና ግን በጀካ ንሕስረትና ተዘይኮይኑ እምበሪ ክብረት በጀካ ብእስልምና ካልእ ኣይንረኽቦን ኢና ይብል ማለት ሰይድና ዑመር ብን ኸጣብ ረዲየላሁ ተዓላ ዓንሁ። ወእንሻላ ተዓላ ካብዚ ሒዙ ዝመፅእ እቲ ታሪክ ብጣዕሚ ምቁር ክኸውን እዩ እንሻላ ብኢዝኒላህ ዓዘ ወጀል ምስቲ ናይ ሒዝናዮ ዘለና ብኢዝኒላህ ዓዘ ወጀል። ባረከላሁ ፊክ ሸኽ ኣቡ ሓኒፋ። ብፍላይ ድማ ቁሩብ ሓደ ሓደ ነገራት ክንትንክፎ እንሻላ ንዝመፅእ ግዜ ከም በዓል ከዓብ ቢን ኣሽረፍ ነዲሪ ዝነበረ ናይ ንሱ እውን ሓደ ካብቶም መራሕቲ ናይ ቀቢላ በኒ ነዲር ዝነበረ ከመይ ገይሮም ረሱል ሰለላሁ ዐለይሂ ወሰለም ንዕኡ እውን ከም ዘበልዎ ማለት እዩ። እቲ ንሱ ዝገብሮ ዝነበረ ምስ ስምምዓት ምስ ቁረይሽ ኮይኑ ሓደ ሓደ ነገራት ኣሎ እሞ ምናልባት ኣብቲ ዝመፅእ ዘሎ ግዜ ንዛረበሉ። ባረከላሁ ፊክ። ስለዚ እቲ ቤተል መቅደስ ኣለና ማለት እዩ። ሕጂ ሰይድና ዑመር ረዲየላሁ ዓንሁ ኣብ ቤተል መቅደስ ኣትዩ ብኸመይ እታ ሙፍታሕ ተረኪቡ ገለ ዝብል እውን ቁሩብ ኣብኡ እንታይ ሽሙ ስለ ዘለዎ እወ እንሻላ። ስለዚ ባረከላሁ ፊኩም ክቡራት ተኸታተልቲ ናይ ሎመዓልቲ እኮ በዚ ወዲእና ኣለና። ብጣዕሚ ኢና ነመስግነካ ሸኽ ኣቡ ሓኒፋ። እንሻላ ድማ ዝመፅእ ዘሎ ሰሙን ክንቅፅሎ። ስለዚ ክቡራት ተኸታተልቲ ብጣዕሚ እዚ ዓብዪ ታሪክ ዝኾነ ብፍላይ ድማ ኣብዚ ናይ ኣይሁዳውያን ናታቶም ኢና ንዛረብ ዘለና። ካብቲ ዝነበርዎ ግዜ ኣትሒዙ ከመይ ገ ምስ ሰይድና ሙሳ ድሓር እውን ኣብ በዓል መዲና ከመይ ይነብሩ ነይሮም፣ ሕጂ እውን ከመይ ይኾኑ ኣለዉ ንምርኣይ ዝኣክል እዩ። ሕጂ ጋና ረሱል ሰለላሁ ዐለይሂ ወሰለም ወይ ከዓ ሙስሊሚን በቲ ዓወት ቤተል መቅደስ ሒዞም ኣለዉ ዑመር እብን ኸጣብ ግዜ ማለት እዩ። ስለዚ እንሻኣላሁ በፂሕና ኣለና። ዝመፅእ ዘሎ እውን ክንቅፅሎ ኢና። ተኸታተሉና። ናይ ሎመዓልቲ ግን በዚ ወዲእና ኣለና። ኣሰላሙ ዓለይኩም ወረሕመቱላሂ ወበረካቱሁ።